راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام أبزز اللقمو كبرا سمعتي بعلتاو زينا زفلم نايلومي سالوس 26 طريفن ونا سومناوي مدب سبورتونا تقليل له سناي مكتال أب أرستا زينا دما وكيل حبرات هاجرات إيرتراوان تعقيبا ملو أب زلو معسكر سدتنياتات معينن عد حرشن مبسح كايدو أب دوب سودان إثيوبيان دبدب مرتارات يقصل مهلو تحبيرو منقس إثيوبيا بزي حقاو مسرح لأنستات كل تعامتات أسيروم تسنحه لعلي شدشاميتي إثيوبياوان كمز فتحه تقليزو راديو إرنا ناب زرزر زينا مسن سجر دما وكيل علوي كوميشن سدتنياتات حبرات هاجرات يونيسيار أب إثيوبيا أب معسكر سدتنياتات معينن عد حرشن مبسح كايدو أتي بأن إيلن إنكونتر زمرح وكيل يونيسيار بدايركتر وكيل سدتنيات تملسن إثيوبيا ويأراه أتو تسفهون قبزاي تسنيو نبتي معسكرات كم زبصح زحبري أقل زينا إثيوبيا كأندي علامات عدت مرققات مسرتاوي قرباتن دحنا سدتنياتات نمحلاون زنك أدم وخانو أسميرولو يونيسيار بوغنو أب مربب حبريتو أب زسفرو تسبتسب مستي أب تقرايز تولع كوينات تتحيزو واتيوم تسنحو سراحتنياتاتو أب عد حروش مبصح كايدو كم استفقد اللون بمرققات أب تمعسكرات نزلو إرتراوان تسفا كم زهبهم أغنزيبو يغون بر أتي بسراحتنياتات يونيسيار استخايد مبصح كزيون حاتيرني نيرو عسرتا تاشحات إرتراوان سدتنياتات تعقيبا ملو تسنحو معسكرات تقراي حدي كاب علاماتات نايتي أبتي كلل زكازلو متقعتات كويني تسنحو نتوم سدتنياتات هدوص حجز كل أخلهم بحبرات هاجرات نزقربه تدقاقا متصوعيت منقس إثيوبيا كنصقو كم سنحي تكز منقس إثيوبيا بوغنو أبتي معسكرات ناي مقبي مقنن كعدل مجمار كوان تقلته اتوم إرتراوان قنا حجون دحنتهم أب حدقا كم زليوم زملكتو زلو أب دوب سودان إثيوبيان دبداب تسانيه يغتسل كم زلو تحبيرو سودان تريبين وتهدران منشتا سودان بمتكاس بزغربو زينا مسرت حالتات إثيوبيا ب 24 طري ناي مورتار دبداب كايدوم بتي أبزوبا قدار فتخيلو استبالي دبداب أبسب يغون نبرت زورده قدات هاي تقلسن بزعبازي أبسال استزيز تخيل دبداب كاوغن إثيوبيا يغون سودان زيت وهبه وقعو ملسيلن يغون مبر سرايت كلتين هاجرات أبدوبات فاتيتو يزولو قدماي منيستر سودان عبد الله حمدوك بزعبازي تغسيد زلو كنتات نوانا صحفي حبرات هاجرات أنطونيو غوتيريش أبزهابو مبري سودان مس إثيوبيا كوينات كم زيت دل متكاس سراوي سودان أب مريتو كم زلو أسميرولو منقس إثيوبيا وغنو سراوي سودان دوب تحسو نابلو ألاو مريت إثيوبيا آتيو كم زلو يزخصص منقس سودان بنصارو 26 عامتات بإثيوبيا تزميت زنبره مريتو كم زملسن سراوي سودان حيزو زلو كبابتات دما لو ألاوي كفال سودان مخانو يمقوت منقس إثيوبيا أب كل البنشانغول غوموز زبا متكل كرمي كل تعامتات زأسرهم لعلي شدشاميت إثيوبيان كمز فتحي ريبورتر كابادي سابا حبيرو نساتهم أبتي كلل تادحر مفراسو بحالتات منقسي تدلي لهم تبايلو مستوسدو قدام بحقا مسرحن بيت فردن كي ترأين كل تعامتات تأسيرهم كمزانحي تملكتو اتوم اسرات كفتحو زقالو كاب زحلفه قنياتات حيزو اب كل البنشانغول زبا متكل اب زكاز زلو قچتات بوحدو 300 سبا دحر مقتالومن لعلي 100 شح دما بيت نبرتهم حديقوم دحري من مزبالومن اب تزوبا بسراويت زمحدر حدش حيل عمام دحري مقاميو اتوم كل تعامتات بزحيقاو مسرح تأسيروم صنحو تولادو بنشانغول غوموز اب زتفانولو اب محدر ناي تكلل اب زسمعو قال كاب حجي ندحر بجبن اتدلي طرطرات زيكونكم ناي لمعات حربنياتات كنكم كتصنحلوكم كبل مغلاصو اتمع كان زينا اقاليو اب إثيوبيا اب كل كللات بزغاطمه صطاو حغوفات بحالتات صطا ناي زسور زلو بزحسبات 10 تاشحات كم زبصحه تطابقت سبا مسالات يوقسا ابزي كل تعامتات اب ناي لوط مسرح كم زلو زغلص حدش منقس إثيوبيا ابزي 19 عامتات تاغر رياتو زيت فلط بزحي ناي بيرن كلن قچتات جملاوي مأسرت سبات قنصلا سب سلطانن ممزبال زيغاتاتن دوكبل ايكالن كبرا سمعتنا زينا تفصيم له سمناوي مدب سبورت كسعبيو دقيمه مكتالكم كتقصلو بخبر يعدمكم سلام كما يتغنيو زخبركم من زخبركن افكار سبورت
ኣብ ናይ ሎሚ 326 ጥሪ 2021 ናይ ስፖርት ፈንወና ሓበሬታውን ኣዘናይን ትሕዝቶታት ዘካተተ መደብ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ቻርለስ ሺለሺ ኣስደማሚ ብዝኾነ ተግባር ዝሓለፈ ሰሙን ብፌደሬሽን ኩዕሶ ዛምቢያ ተኸሲሱ። እቲ ኣሰልጣኒ ክኽሰስ ዝኻለ ጋንቱ ኣብ ውድድር ሱፐር ሊግ ዛምቢያ ኣንጻር ክለብ ፕሪዝን ሊዮፓርድስ ቅድሚ ምግጣማ ኣብ ሓደ ዓንዲ ልዳት ናይቲ ፀወታ ዝካየደሉ ሜዳ ብምሻኑን ዘይተፈልጠ ነገር ብምንስናሱን እዩ። ፌደሬሽን ኩዕሶ እግሪ ዛምቢያ ነተግባር ዘይስፖርታዊ ባህርያት ብምባል ክኽንኖ እንከሎ ክለብ ፎረስት ሬንጀርስ ከዓ ኣብ ልዕሊ ሽለሺ ስጉምቲ ክትወስድ ምዃና ሓቢራላ። እቲ ዓላሚ ነቲ ኣብ ልዳት ናይ ምሻን ስግንጢራዊ ስራሕ ከምቲ ኣብ ገለገለ ኣፍሪቃዊ ባህልታት ዝረአ ጋንቱ ንኽትዕወት ኢሉ ከም ሽሑር ከም ተጠቕመሉ ይእመን። እዚ ናይ ቻርለስ ሺለሺ ተግባር ንገለ ኣፍቀርቲ ኩዕሶ እግሪ ንሓላው ልዳት ሊቨርፑል ዝነበረ ብሩስ ግሮብላር ከየዘኻኸሮም ኣይተረፈን። ኣብ 1980ታትን 90ታትን ኣብ ድሕሪት ኮይኑ መድሕን ሊቨርፑል ኮይኑ ተዋስአ ዚምባብያዊ ግሮብላር ዝሓለፈ ዓመት ኣብ ዝገበሮ ቃለ መጠይቕ ተመሳሳሊ ክስተት ጠቒሱ ነይሩ። እዚ ን14 ዓመታት ኣብ 626 ግጥማት ሊቨርፑል ዝተሰለፈን እታ ጋንታ 6 ግዜ ሻምፒዮን እንግሊዝ ንኽትከውን ወሳኒ ተራ ዝተፃወተን ሓላው ልዳት ሊቨርፑል ድሕሪ 30 ዓመታት ጽዋ ፕሪምየር ሊግ ዓዲ እንግሊዝ ንኸተልዕል ተኽእሎ ኣለዋ እንተደኣ ኮይኑ ግምቱ ክህብ መደበር ቴሌቪዥን ቢቲ ስፖርት ኣብ ዝተሓተተሉ ነዚ ዝስዕብ ምስኡ ኣብ ስቱድዮ ንዝተረኽቡ ፒተር ክራውችን ካልኦት ተንተንትን ከምኡውን ንብርክት ዝበሉ ሰባትን ዘገረመ መልሲ ሂቡ። ኣብ 1992 ምሕዝነታዊ ፀወታ ተኻይዱ ነይሩ። ኣብቲ እዋን ምስ ሓደ ናይ ዛምቤዚ ናይ ቢራ ፋብሪካ ናይ ስፖንሰር ውዕል ነይሩኒ። እታ ፋብሪካ ናብዚ ኣብ ስታዲየም ኣንፊልድ ዝግበር ዝነበረ ምሕዝነታዊ ፀወታ ምስ ፍርያታ ሓደ በዓል ስራይ ወይ ከዓ ጠንቋሊ ልኢኻ ነይራ። እቲ በዓል ስራይ ናብ ክልቲኡ ልዳት ናይቲ ሜዳ ብምኻድ ጭራጤል ኣቐሚጡ ኣብ ነፍሲ ወከፍ ዓንዲ ማይ ኣፍሲሱ ብድሕሪኡ መጉልሒ ድምፂ ኣልዒሉ ንግሮብላር እንተዘየሰሊፍኩሞ ደጊም ሊቨርፑል ናብ ዋንጫ ፕሪምየር ሊግ ገጻ ኣይክትቀርብን እያ ብምባል ተዛሪቡ። እዚ መርገም እዚ ኣብቲ እዋንቲ ስለ ተነብረ እዛ ጋንታ ክሳብ ሕጂ ኣይተዓወተትን። ኣብ 2014 ስቴቨን ጀራርድ ሸተቲሉ ስለ ዝወደቐ ሊቨርፑል ሻምፒዮን ካብ ምዃን ንስክላ ዝተኾልፈቱላ ዓመት ትዝክርዎ ዶ? ሓደ ምሸት ግጥም ብድሕሪ ምዕዛበይ ነቲ መርገም ንምስባር ኣብቲ ብኮፕ ዝፍለጥ ሓደ ሸነኽ ናይቲ ሜዳ ኣብ ዘሎ ዓንድታት ሸይነ ናብቲ ብኣንፊልድ ሮድ ዝጽዋዕ ኣንጻር ሸነኽ ልዳት ናይቲ ሜዳ ከይደ ክሸይን ኣብ ዝፈተንኩሉ ግን ተኸልኪለ ንኽወፅእ ተገይረ። ካልኣይ ደረጃ ከዓ ሒዝና ዝሓለፈ ዓመት ገዳይም ተጻወቲ ኣብዚ ሜዳ ክንጻወት ኣብ ክፍሊ መቐየሪ ክዳን ኣብ ዝነበርናሉ ሓደ ካብ ብጾተይ እቲ ናይ ሓደ መዓልቲ ስራሕ ሎሚ ኣብ ምዕለቢዩ ከተብጽሑለካ ኢሉኒ። ኣነ ድማ ሕራኢለ ኣብ ሓደ መስተይ ብራኳ ንዝነበረ ማይ ኪዐ ሽንተይ መሊአ እዮ። ቅድሚ ዕረፍቲ ኣብ ሸነኽ ኮፕ ድሕሪ ዕረፍትኻ ኣብ ሸነኽ ኣንፊልድ ሮድ ኣብ ዝርከብ ዓንዲ ልዳታት ክዕየዮ። ኩላትና ከም ተዓዘብናዮ ድማ ሊቨርፑል ድሕሪ ናይ 30 ዓመታት ትፅቢት ኣብ ዝሓለፈ ዓመተ ስፖርት ሻምፒዮን ክትከውን በቂዓ። እዚ ስራይ ወይ ሽሑር ንግሮብላር እኳ እንተሰርሓሉ ንቻርለስ ሺለሺ ግን ክጠቕሞ ኣይከኣለን። ጋንቱ ክለብ ፎረስት ሬንጀርስ ኣብቲ ናይ ዝሓለፈ ሰሙን ፀወታ 2-0 እያ ተሳዒራ ወፅያ። ኣብ ዝሓለፈ መደብና ከም ዝገለጽናዮ ኣብ ሃገረ ጀርመን ኣብዚ እዋን እዚ ንምስፍፋሕ ኮሮና ቫይረስ ንምግታእ ኣብ ዝግበር ዘሎ ጻዕርታት ዜጋታት ሃገር ክኽተልዎ ዘለዎም ዝተፈላለየ መምርሒታት ወፂኡ ይርከብ። ብመሰረት ሓደ ካብቲ ወፂኡ ዘሎ መምርሒታት ኣብቲ ሃገር ብእኩብ ዝግበር ጽምብላት ጥራይ ዘይኮነ ንሓንቲ ስድራ ኣብ ሓደ ተመሳሳሊ እዋን ሓንቲ ካልእ ስድራ እንተዘይኮይኑ ካልእ ተወሳኺ ስድራ ክትበጽሓ ኣይፍቀድን እዩ። ኣብ ዝሓለፈ ሰሙን ፖሊስ ጀርመናዊት ከተማ ኢሰን ኣብ ከባቢ ቀላይ ባልደናይ ኣብ ዝርከብ ሓደ ቤት መግቢ ሰባት ተኣኪቦም ብደርፍን ሳዕስዒትን እተሰነየ ጽምብል የካይዱ ከም ዘለው ሓበሬታ በፂሕዎ። ፖሊስ ነቲ ዝረኸቦ ሓበሬታ ተኸቲሉ ናብቲ ቦታ ምስ በጽሐ ኣስታት 23 ዝኾኑ ሰባት ክላሃዩ ጸኒሖም። ኣብቲ ቤት መግቢ ካብ ዝነበሩ ሰባት ሓደ ግን ንፖሊስ ምስ ረኣየ ብመስኮት ብምውፃእ ናብ ናሕሲ ደይቡ ኣብ ጎረቤት ናብ ዝርከብ መንበሪ ቤትካ ነጢሩ ኣትዩ። ፖሊስ ነዚ ሰብ እዚ ተኸቲሎም ናብቲ ገዛ ኣብ ዝኣተውሉ ሓደ ውልቀ ሰብ ጥራይ ረኺቦም። እቲ ሰብ ድማ ኣብ ካሜሩን ዝተወልደ ስዊዘርላንዳዊ ኣጥቃዒ ክለብ ቦሩስያ ሞንሸንግላድባሽ ብሪል ኤምቦሎ እዩ። ኤምቦሎ ኣብቲ ከባቢ ዝተረኽበ ምስ ዓርኩ ብሓባር ግጥም ኩዕሶ ሰኪዔት ንምዕዛብ እምበር ኣብቲ ዝተጠቐሰ ዘይሕጋዊ ምትእኻብን ጽምብልን ንምስታፍ ከም ዘይኮነ ከረድእ እኳ እንተፈተነ ተወሳኺ ምርመራታት ፖሊስ ግና ብሕጂ ይጽበየሎ። ኣብ ቡንደስሊጋ ትጻወት ክለብ ቦሩስያ ሞንሸንግላድባሽ ኤምቦሎ ኣብቲ ጽምብል ምስታፉን ዘይምስታፉን ኣብ መስርሕ ምጽራይ ብምህላው ብዛዕባ እቲ ጉዳይ ርእይቶ ክትህብ እኳ እንተዘይከኣለት ከም ተጻዋታይ መጠን ምስ ካልኦት ሰባት ክራኸብ ዘይፍቀደሉ እንከሎ ምስ ዓርኩ ከም እተራኸበ ብምእማኑ ግን ክብድ ዝበለ ናይ ገንዘብ መቕጻዕቲ ክትውስነሉ እያ።
ስፓኛውያን ተጻወቲ ሰርጂ ኤንሪክን አንቶኒዮ ሊዮናን ናይ 2 ዓመት ማእሰርቲ ተበይንሎም እዞም ኣብ ውሽጢ ሃገሮም ጻቱ ክልተ ስፖርታውያን ነዚ ኣብ ዝባኖም ጸንሐ ናይ 2 ዓመት ማእሰርቲ ክቕበሉ ዝተገደዱ ኣብ 2016 ብዝፈጸምዎ ገበን እዩ ምስ ክለብ ኣይባር ዝነጥፍ ኤንሪክን ምስ ክለብ ጂና ጻወት ሉናን ኣብዚ ዝተጠቕሰ ግዜ ምስ ሓንቲ ጓል ኣንስተይቲ ንዝፈጸምዎ ወሲባዊ ጾታ ብዘይፍላጥ ታጎርዞ ብመልክዕ ቪድዮ ኣብ ርእሲ ምቕራጾም ድሕሪ 6 ወርሕ ድማ እቲ ቪድዮ ናብ ሓፋሽ ልሒኹ ኣብ ፈቐዶ ማሕበራዊ ሚድያ ስለ ዝተዘርግሕንዮም ተኸሲሶም ናብ ቤት ፍርዲ ቀሪቦም ኣኽባር ሕጊ እስጳኛ እቶም ተኸሰስቲ ብዝፈጸምዎ ዘይሞራላዊ ተግባር እታ ግዳይ ስነ ኣእምራዊ ነውፂ ስለ ዘጋጠማ እቶም ገበነኛታት ነፍሲ ወከፎም ናይ 5 ዓመት ማእሰርቲ ክጉልበቡ ጠሊቦም ነይሮም ሕጊ ሃገር እስጳኛ ኣቐዲሙ ብገበን ተኸሲሱ ዘይፈልጥ ሰብ ናይ 2 ዓመትን ትሕቲኡን ማእሰርቲ እንተዳኣ ተበይንሉ እቲ ማእሰርቲ ተፈጻምነት ከይሃለዎ ኣብ ዝባንቲ ተኸሳሲ ክጸንሕ ስለ ዘፍቅድ እዞም ክልተ ተጻወቲ ነቲ ዝተቐበልዎ ናይ ማእሰርቲ ፍርዲ ንምፍጻም ኣብ ቤት ማሕቡስ ኣይከኣትውን እዮም ኤንሪክን ሉናን ከም ኣካል ናይዚ ዝተጠቕሰ ፍርዲ ነፍሲ ወከፎም 100,000 ዩሮ ክኸፍሉ ምዃኖም ግን ተፈሊጡሎ ኢጣልያዊት ክለብ ፊዮረንቲና ነጥቃዓይ ክለብ ስፓርታክ ሞስኮ ኣሌክሳንደር ኮኮሪን ኣፈሪማቶ እቲ ወዲ 29 ዓመት ሩስያዊ ኣጥቃዓይ ምስ ሓዳስ ክለቡ ፊዮረንቲና ናይ 3 ዓመትን መንፈቐን ውዕል ከም ዝኣተወ ክለብ ስፖርቲክ ሞስኮ ኣፍሊጣ ኮኮሪን ኣብ ሃገሩ ሩስያ ብፋሉል ጠባዩ ኣዝዩ ውርዩ ንሱ ኣብ 2017 ናይ ቀረባ ዓርኩ ይምርዓወሉ ኣብ ዝነበረ እዋን ክልተ ጥያይቲ ናብ ሰማይ ብምትኳስ ኣረስቲ ሰሪሕ ነይሩ ኮክሪን ተወሳኺ ኣብ 2018 ንሓደ መንግስታዊ በዓል ስልጣንን ንሓደ መራሒ መኪና ናይ ሓደ ጋዜጠኛን ብምህራሙ ናብ ቤት ማእሰርቲ ተላኢኹ ነይሩ እዩ ሓደ ዓመት ኣብ ቀይዲ ድሕሪ ምጽንሑ ኸኣ ኣብ 2019 ናጻ ወፂኡ ኮክሪን ዘይእዱብ ተጻዋታይ ጥራይ ዘይኮነ ነተን ናብዚ ዓመተ ስፖርት ኣብ 10 ግጥማት ዘእተወን 2 ጎላት ደሚርካ ኣብ ዝሓለፈ 5 ዓመታት ን24 ግዜ ጥራይ ሰኪዕ ዝደፈረ ምዃኑ ንተበግሶ ፊዮረንቲና ኣገራምን ኣብ ምልክት ሕቶ ዘእተወን ጉዳይ ገይርዎ ኣሎ ዝሓለፈ ቀዳም ንውድድር ሴሪያ ኢጣልያ ብ42 ነጥቢ ትመርሕ ዘላ ክለብ ኤሲ ሚላን ኣብ ሜዳኣ ንክለብ ኣትላንታ አንጊዳታ ነይራ ኣብቲ ግጥምካ ጌሻ ናብ ስታዲየም ሳንሲሮ ዝመጸት ክለብ ኣትላንታ 3-0 ብገፊሕ ተዓዊታ ኣብ ኣጋም ፈጸምታ ናይ ጸወታ ብዝተፈጥረ ክስተት ተጻወቲ ሚላን ብመሪሕነት ዝላታን ኢብራሞቪች ፍጹም ቅላዕ ይግባእናዩ ብምባል ስምዕታ ኣብ ዘቕረብሉ ዳኛ ንኤሌክትሮኒካዊ ተሓጋጋዚ ዳኛ ማለት ቫር ብምውካስ ነቶም ተጻወቲ ፍጹም ቅላዕ ከም ዘይግባእ ሓቢርዎም ንሳልሰይትን መዛዘሚትን ጎል ክለብ ኣትላንታ ብዝናዳ ኣገባብ ዘቑፀረ ኮሎምቢያዊ ዱቫን ዛታት ናብ ኢብራሞቪች ቀሪቡ ነቲ ሚላን ኣብዚ ዓመተ ስፖርት ኣቐዲማ ዝረኸበቶ ፍጹም ቅላዓት ብምጽብጻብ ክንደይ ትደፍሩ መበል 13 ፍጹም ቅላዕ ደሊኹም ብምባል ክለኽፎ ፈቲኑ እቲ ኣይኮነን ዶ ለኺፍካዮ ከይለኸፍካዮ ውንጋዳ ዝኾነ ባህርያት ነጸላ ያቐብለኒ ዘለዎ ኢብራሞቪች ኣነ ዘእትኽዎ ብዝሒ ጎላት ካብ ብዝሒ ናይቲ ንስኻ ኣብ ህይወትካ ኣብ ሜዳ ዝተሰለፍካዮ ቁፅሪ ዛይድ ብምባል ዓጸፌታዊ መልሲ ብምሃብ ንዛፓታ ኣፉ ለጊሞ ኣብ ናይ ኩዕሶ እግሪ ታሪኹ 498 ግዜ ኩዕሶን ሰኪዔትን ዘራኸበ ኢብራ ነዚ መልሲ እዚ ምሃቡ ኣይተጋገን ምክንያቱ ዛፓታ ክሳብ ሕጂ 384 ግጥማት ጥራዩ ኣሰላሲሉ ዘሎ ጀርመናዊ ኣካፋሊ ሜሲት ኦዚል ካብ መስከረም 2013 ጀሚሩ ክሳብ ሎሚ ንልዕሊ 7 ዓመታት ምስ ክለብ ኣርሰናል ተጻዊቱ ኣብዚ ዝተጠቕሰ ናይ ግዜ መቓንካ ነዛ ብዘጋነር ስትፍለጥ ጋንታ ኣብ 254 ግጥማት 44 ጎላትን 77 ቀረብ ሸቶታትን ኣበርኪቱላ እዚ ብብዝሒ ደገፍቲ ክለብ ኣርሰናል ኣዝዩ ፍቱው ዝኾነ ተጻዋታይ ክሳብ ዝሓለፈ ዓመተ ስፖርት ሓደ ካብ ተጠመቲ ተጻወትታ ጋንታ ኮይኑ ይጸኒሑ ይኹን እምበር ኣብ ወርሒ መጋቢት 2020 ምስ ሓለፍትን ኣሰልጣኒ ክለብ ኣርሰናል ማይክል ኣርቴታን ድሕሪ ምሰሓቡ ኣብቲ ዓመተ ውድድር ብፍጹም ኣብ ሜዳ ኣይተራየን ኣብዚ ሒዝናዮ ዘለና ዓመተ ስፖርት እውን ኣርቴታ ንኦዚል ኣብ ፕሪምየር ሊግ ይኹን ኣብ ሻምፒዮንስ ሊግ ኤውሮጳ ስለዘይመዝገቦ እዚ ወዲ 32 ዓመት ክሳብ ሕጂ ናብ ሜዳ ከይተመልሰ ደስ ኪሎ ሓጊዩ ኩዕሶ ከይቀልዐ ብኸፉ ሰሙናዊ 350,000 ኣብ ካዝኑ ክእቱ ጸኒሑ ብቕድሚ ትማሊ ሰንበት ኦዚል ብወግዒ ምስ ቱርካዊት ክለብ ፌነርባች ብምጽምባሩ ኣብ መንጎን ኣብ መንጎ ክለብ ኣርሰናልን ተፈጢሩ ዝነበረ ግርጭት መዕለቢ ረኺቡሎ ንሱ ምስ ኣርሰናል ዝነበሮ ስምምዕ ሰሪዙ ምስ ክለብ ፌነርባች ሓድሽ ውዕል ንምእታው ዝሓለፈ ሰሙን ምስ በዓልቲ ቤቱን ምስ ጓሉን ብነፋሪት ናብ ከተማ ኢስታንቡል ኣብ ዘምርሓሉ ንመስመር ጉዕዞ ናይታ KOC 10 ቁፅሪ በረራ ዝነበራ ነፋሪት ልዕሊ 310,000 ደገፍቲ ኦዚል ብኢንተርነት ስዒቦሞ ወይ ከዓ ትራክ ገይሮሞ ከምዚ ኣቐዲሙ ዝተባህለ ሰሙናዊ 350,000 ፓውንድ ዘእቱ ዝነበረ ኦዚል ክሳብ ዝመጽእ 2024 ዓመተ ምህረት ምስ ክለብ ፌነርባች ኣብ ጸንሓሉ ግዜ ሰሙናዊ 67,000 ፓውንድ ክኽፈሎ ምዃኑ ዝተፈላለያ ስፖርታውያን መራኸቢያን ብዙሃት ይሕብራ
እዚ ድማ 20 ሚእታዊት ናይቲ ኣቐዲሙ ዘእትዎ ዝነበረ መጠን ገንዘብ እዩ ናይ ኦዚል ማህያ ብ80 ሚእታዊት ንታሕቲ ተነቂቱ እኳ እንተሃለወ እታ 460 ሚልዮን ፓውንድ ዕዳ ከም ዘለዋ ዝንገረላ ክለብ ፌነርባች ንደሞዝ ናይ ኦዚል ንምሽፋን ካብ ደገፍታ ሓገዝ ሓቲታላ ፕሬዚደንት ዛ ክለብ ዓሊ ኮክ ነቲ ኣብ 3 ዓመታት ከባቢ 13 ሚልዮን ፓውንድ ዝበፅሕ ፍረጻማ ኦዚል ንምትኸኻል ናይ ሓፂር መልእኽቲ ማለት ኤስኤምኤስ ወፍሪ ከፊትሎ እዚ ሜሲቶል ዝተሰምየ ወፍሪ ናብ ቁጥሪ 19.7 ዝላኽ ኮይኑ እታ ጋንታ ካብ ሓደ ሓፂር መልእኽቲ 2 ፓውንድ ኣታዊ ክትረክብ እያ እዚ መዕረፍ ናይ ዝሓፂር መልእኽቲ ክኸውን ተሓሪዙ ዘሎ ቁጥሪ 19.7 ክለብ ፌነርባች ነዚ ተመሰረተትሉ ዓመተ ምህረት ዝውክል እዩ ኦዚል ናብ ፌነርባች ክሰጋገር ከም ዝወሰነ ኣብ ናይ ገዛ ርእሱ ናይ ማሕበራዊ ሜድያ ትዊተር ማህደር ኣብ ዝሓበረሉ እቲ ልጥፎ ኣብ ውሽጢ ፍርቂ ሰዓት 105 ግዜ ዳግማይ ክልጠፍ ወይ ሪትዊት ክኸውን እንከሎ 300,000 ናይ ፍትወት ወይ ከዓ ላይክ ምልክታት ድማ ረኺቡ በዚ ኩነታት ዝተተባብዐ ፕሬዚደንት ዓሊ ኮክ በዚ ኣበጊስዎ ዘሎ ወፍሪ ሓፂር መልእኽቲ ካብ ደገፍቲ ዓጋቢ ግብረ መልሲ ክረክብ ኣዝዩ ልዑል ተስፋ ኣሕዲሩሎ ኣብ ውድድር ሱፐር ሊግ ቱርኪ ክለብ ፌነርባች ብክለባት ቤሸክታሽን ጋላታሳራይን ተመሪሓ ሳልሳይ ተርታ ሒዛ ትርከብ ምጽምባር ኦዚል ናብታ ጋንታ ናብ ሻምፒዮን ገጻ ከገስግሳ ድዩ ዋላ ኣይፋልን ድማ ግዜ ዝምልሶ እዩ ኣብዚ ሕጂ እዋን ኣሰልጣኒ ኢጣልያዊት ክለብ ጁቬንቱስ ዘሎ ኣንድሪያ ፒርሎ ካብ 2015 ክሳብ 2017 ዓ.ም ማልያ ኣሜሪካዊት ክለብ ኒውዮርክ ለቢሱ ተጻዊቱ ነይሩ ኣብቲ ግዜ ድማ ሓደ ደጋፊ ናይታ ጋንታ ወዲ እንተዳ ወሊዱ ንውላዱ ብስምቲ ኢጣልያዊ ኣካፋሊ ፒርሎ ኢሉ ክሰምዮ ምዃኑ ቃል ኣትዩሉ ነይሩ ጽቡቕ ኣጋጣሚ ኮይኑኻ ኣብ ዝሓለፈ መዓልታት በዓልቲ ቤቱ ነቲ ደጋፊ ወዲ ተገላጊላ እዚ ትምኒቱ ዝሰመረሉ ደጋፊ ንውላዱ ከም ቃሉ ፒርሎ ኢሉ ዝሰመዮ ክኸውን ከሎ መብፅዑ ከም ዘይዕበረ ንፒርሎ ንምብሳርካ ነቲ ወዲ 41 ዓመት ዓላሚ ብዛዕባቲ ቅድሚ ገለ ዓመታት ዝኣተወ ቃል ኣብ ኢንስታግራም ኣዘኻኺርዎ ንሷ መልእኽቱ ኣንድሪያ ፒርሎ ቅድሚ ሒደት ዓመታት ንወደይ ስምካ ከም ዝህቦ ነጊረካ ነይረ እንሆ ድማ ሕጂ ብመሰረት ዝኣተኽዎ መብፅዓ ንውላደይ ፒርሎ ሰመየ ኣለኹ ድሕሪ ምባሉ ንውላዱኻ ንእሽቶ ፒርሎ ኣዝና ኢና ነፍቅረካ ጎቢዝካ ክንርኤካ ህንጥያት ኢና እንተኾነ ግን ብዘገም ተዕበ ምኽንያቱ ነፍሲ ወከፍ ካሊእታት ናይ ህይወትካ ከነስተመቕራ ባህግለና ዝብል ጽሑፍ ሓንጢጥሉ ኣፍቃር ስፖርት እንደቆም ብስም ዝፈትዎም ተጻዋታይ ወይ ጋንታ ክሰምዩ ምርኣይ ልሙድ ኮይኑ ዝሓለፈ ዓመት ሓደ ደጋፊ ኔዘርላንዳዊት ክለብ ፌኖርድ ኣብ ሓደ ማቴ ኤንድ ማሬክ ተባሂሉ ዝጽዋዕ ፕሮግራም ራድዮ ቀሪቡ ዘዘንቶ ፍጻሜ ግን ፍልይ ዝበለይ ነይሩ ብመሰረት ካብቲ ደጋፊ ዝተረኸበ ሓበሬታ ኣብ ኔዘርላንድ ንውላድካ ቅጥዑ ዘይሓለወን ዘይግቡእን ስም ክትብ ብሕጊ ኩልኩል ስለ ዝኾነ እቲ ኣዘንታዊ ንነፍሲ ወፀር ብፅሕቲ ወርሒ በዓልቲ ቤቱ ካብ ሃገራ ናብ ቤልጅም ንኸተቐንዕ ቀሲብዋ ንሳ ቤልጅም ኣትያ መዓልቲ ሕርሳ ኣኺሉ ምስ ተገላገለትካ ንውላዱ ስም ዘፍቅራ ክለብ ፌኖርድ ብምሃብ ባጓስ ሚሩ እቲ ድሒሩ ምስ በዓልቲ ቤቱ ዝተፋትሐ ደጋፊ ኣቐዲሙ ንውላዱ ብስም ብራዚላዊ ናይ ክንፍያት ከዓይ ክለብ ፌኖርድ ዝነበረ ሊዮናርዶ ሳንቲያጎ ከጽውዑ መዲቡ እኳ እንተነበረ ድሒሩ ግን ሓሳቡ ለዊጡ ምኽንያት መቐየረ ሓሳቡኻ ሳንቲያጎ ንፌኖርድ ሓዲግዋ ናብ ካልእ ጋንታ እንተደኣ ኸይዱ ስም ወዱ ብዘይትርጉም ክተርፍ ይኽእል እዩ ካብ ዝብል ነጥቢ ተበጊስ እዩ ከም ውፅኢት ናይ ዝኻ ንወዱ በቲ ነባሪ ምዃኑ ዝተኣማመነሉ ስም ናይ ዝድግፋ ጋንታ ፌኖርድ ጸዊዕዎ ምዚ ኣልዒልናዮ ዘለና ኣርስቲ ኣብ ዝተሓሓዝ ካልእ ዛንታ ኣብ 1999 ክለብ ማንቸስተር ዩናይትድ ንክለብ ባየር ሙኒክ ካብ ፍጻሜ 2-1 ሲዕራ ዋንጫ ሻምፒዮንስ ሊግ ኤሮጳ ምስ ለዓለት በእታ ዝድግፋ ጋንታ ዝተመሰጠ ማሪን ዝድራኮቭ ዝተባሃለ ቡልጋርያዊ ንስሙ ማንቸስተር ዩናይትድ ብዝብል መፀውዒ ክትከኦ ደልዩ እንተኾነ ሓደ ነቲ ጉዳይ ዝምልከቶ ቤት ጽሕፈት ነዝድራኮቭ ስሙ ናብ ማንቸስተር ክልውጥ ከም ዝኽእል እኳ እንተሓበሮ እቲ ዩናይትድ ዝብል መለቀብታ ግን ከም ምልክት ንግዲ ክትጥቀመሉ ተኽእሎ ስለ ዘሎ ኣይንፈቕደልካን ኢና ብምባል ንጠለቡ ሙሉእ ብምሉእ ከማልኣሉ ፈቓደኛ ኣይነበረን እቲ ሓድሽ ሽም ሞክሲ ናይ ከተማ ማንቸስተር ብምንባሩ ኣዕረኽቱኻ ስም ኣቦኻ ዩናይትድ ዲ ዋላ ሲቲ እናበሉ ከላግጽሉ ስለ ዝጀመሩ ዝድራኮቭ ጉዳዩ ናብ ቤት ፍርዲ ምውሳድ እቲ ቤት ፍርዲ ጠለቡ ከማልኣሉ ወግዓዊ ጥርዓን ኣቕሪቡ ድሕሪ ናይ 15 ዓመታት ሕጋዊ ሞጎተኻ ኣብ 2014 እቲ ቤት ፍርዲ ንዝድራኮቭ ማንቸስተር ማሪን ዝድራኮቭ ዩናይትድ ተባሂሉ ንኽጽዋዕ ፍቓድ ሂቦ እቲ ኣብቲ እዋን እቲ ወዲ 51 ዓመት ዝነበረ ዝድራኮቭ ብተደጋጋሚ ግዜ ማንቸስተር ዩናይትድ ንትጻወተሉ ሜዳ ኦልትራፎርድ ከም ዝበጽሐ ይንገረሉ ኣብ ጽንጽንታታት ሓበሬታታት ምስጋር ተጻወቲ ኣርሰናል ንኖርዌጃዊ ኣካፋሊ ማርቲን ኦዴርጋርድ ካብ ሪያል ማድሪድ ክትልቅሖ ከም ተሰማምዐት ጋዜጣ ሜይል ሓቢራ እታ ጋንታ ብተወሳኺ ንኣርጀንቲናዊ ኣካፋሊ ክለብ ኖርዊጅ ኤሚሊያኖ ቡዌንዲያ ተገዲሳትሉ ከም ዘላ መርበብ ሓበሬታ ፉትቦል ለንደን ገሊጻ
ኣሰልጣኒ ማንቸስተር ዩናይትድ ኦሌ ጉናር ሶልሻየር ንእንግሊዛዊ ኣካፋሊ ጆሴ ሊንጋርድ ብልቓሕ ከፋንዎ ድሌት ከም ዘለዎ ይኹን እምበር እቲ ናይ መወዳእታ ውሳኔ ንቦርድ ታጋንታ ከም ዝምልከት መደበር ቴሌቪዥን ESPN ኣፈንዋ ኣቃሊሓ ሪያል ማድሪድ ፈረንሳዊ ኣጥቃዒ ኪልያን ምባፔ ኣብ ጋንቱ ፓሪስ ሳን ዠርማ ሕጉስ ከም ዘሎ ድሕሪ ምግላጹ ኣቓልባ ናብቲ ብክለባት ማንቸስተር ዩናይትድን ቼልሲን ዝህደን ዘሎ ኖርዌጃዊ ኣጥቃዒ ክለብ ቦሩሲያ ዶርትሞንድ ኤሪክ ሃላንድ ከም ዝጠምዘዘት ጋዜጣ ኤክስፕረስ ጸብጺባ ምስ ክለባቶም ንዘለዎም ውዕል ኣብ መወዳእታ እዚ ዓመተ ስፖርት ዛዝሙ ኔዘርላንዳዊ ኣካፋሊ ክለብ ሊቨርፑል ጆርጂኒዮ ዋይናልዱምን እስጳኛዊ ተኸላኻላይ ኤሪክ ጋርሽያን ናይ ክለብ ባርሳ ቀንዲ ታርጌት መስርሕ ምስጋር ተጻዋቲ ከም ዝኾኑ ጋዜጣ ሚረር ኣገንዚባ ክለብ ዌስት ብሮምቪች ንቤልጅማዊ ኣጥቃዓይ ክርስቲያን ቤንተክ ንምዕዳግ ምስ ክለብ ክሪስታል ፓላስ ተዘራረብ ከም ዘላ መደበር ቴሌቪዥን ስካይ ስፖርትስ ኣጋዊሓ ክሮኤሽያዊ ኣካፋሊ ሉካ ሞድሪች ውዕሉ ክሕድስ እዩ ክብል ዳይሬክተር ክለብ ሪያል ማድሪድ ኤሚሊዮ ቡትራጉይኖ ከም ዘፍለጠ ጋዜጣ ማርካ ሓቢራ ክለብ ክሪስታል ፓላስ ብጋንቱ 1.8 ሚልዮን ተተሚን ዘሎ እንግሊዛዊ ናይ ክንፊ ኣጥቃዓይ ዴማራይ ግራይ ተጣይቐሉ ከም ዘላ ጋዜጣ ሜይል ኣብ ሕታም ኣስፊራ ኣሰልጣኒ ሊቨርፑል የርገን ክሎፕ ሓለፍቲ ክለቡ ንኣውስትራዊ ተኸላኻላይ ክለብ ባየር ሙኒክ ዳቪድ ኣልባ ኣብ ኢዶም ከእትዎ ተማሕጺኑ ክትብል ጋዜጣ ዶም ባሎን ኣፍሊጣ ብዘይካዚ ሊቨርፑል ብክለባት ማንቸስተር ዩናይትድን ቶተናምን ንዝድለ ዘሎ ወዲ 16 ዓመት ኣጥቃዓይ ክለብ ደርቢ ካንትሪ ካይደ ጎርደን ንምግዛእ ዝለዓለ ተኽእሎ ሒዛ ከም ዘላ ጋዜጣ ቴሌግራፍ ገምታታ ኣቐሚጣ ገጥማት ፕሪምየር ሊግ ዓዲ እንግሊዝ ካብ ሎሚ ሰሉስ ጀሚሩ ክሳብ ድሕሪ ጽባሕ ሐሙስ ንመበል 20 ሰሙን ክቕጽል እዩ በቲ ወፂ ዘሎ መደብ መሰረት ሎሚ ምሸት ሰዓት 9 ክሪስታል ፓላስ አንጻር ዌሳም ኒውካስል ዩናይትድ አንጻር ሊድስ ዩናይትድ ሰዓት 11 ربعን ዌስት ብሮምቪች አንጻር ማንቸስተር ሲቲ ሳውዝሃምፕተን አንጻር አርሰናል ጽባሕ ረቡዕ ምሸት ሰዓት 9 ድማ በርንሌይ አንጻር አስቶን ቪላ ቼልሲ አንጻር ወልቭስ ሰዓት 10 ፈረቓን ብራይተን አንጻር ፉልሃም ሰዓት 11 ربعን ኤቨርተን አንጻር ሌስተር ሲቲ ማንቸስተር ዩናይትድ አንጻር ሼፈልድ ዩናይትድ ድሕሪ ጽባሕ ሐሙስ ሰዓት 11 ምሸት ቶተናም አንጻር ሊቨርፑል ክገጥመን ኣብዚ ናይ ሰሙን ዝግጥማት ኣብ መንጎ ክለባት ቶተናምን ሊቨርፑልን ዝሰላሰል ጸወታ ብተዓዘብቲ ልዑል ግምት ተዋሂቦሎ ንሰሌዳ ፕሪምየር ሊግ ዓዲ እንግሊዝ ማንቸስተር ዩናይትድ ብ40 ነጥቢ ማንቸስተር ሲቲ ብ38 ሌስተር ድማ ብተመሳሳሊ ብ38 ሊቨርፑል ብ34 ቶተናም ብ35 ነጥቢ ካብ ቀዳማይ ክሳብ 5ይ ተርታ ብመሓዝ ይቕልሶ ኣለዋ በብዝሒ ሸቶታት መሐመድ ሳላሕ ካብ ሊቨርፑል ብ13 ሃሪ ኬይንን ሆንግ ሚንሶንን ካብ ቶተናም ብ12 ጎላት ይመርሑ ዝኸበርኩም ሰማዕትና ንሎሚ ኣዳሊናዮ ዝነበርና መደብ ስፖርት ተዛዚሙሎ ዝመጽእ ሰሉስ ኣብ ተመሳሳሊ መደብ ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን እናተመነና ንሰናበተኩም